ማራናታ፣ ማራናታ። ሕራይ ክቡራት ተዓዘብትና፣ ሕጂ ድማ ንስነ ጥበባዊት ንፍዕቲ ህብብቲ ኩሉ ሙሉእ ዓቕሚ ዘለዋ ስነ ጥበባዊትና ስነ ጥበባዊት ሩታ ሚካኤል የዳልያ ዘለኹ። እንታይ ከም ትብለና ሓቢርና ንስማዕ። ንኺድ ናብ ደወልና። ሄሎ። ሄሎ። ኣቤት። ሃይ ሩቲ፣ ሰላም ድዩ? እግዚኣብሔር ይመስገን፣ ሰላም። ጽቡቕ፣ ጽቡቕ፣ እግዚኣብሔር ይመስገን። ከመይ ትህልው እስኺ? ጽቡቕ፣ ኩሉ ሰላም። ጽቡቕ፣ ሰናይ ኪብዛሕ ዓባይ ሰብ። ብዝኾነ ኣድናቒኺ እየ፣ ኣድንቖተይ ክገልጽ ኢለ ደዊለ። ሓራይ፣ የቐንየለይ። ብዝኾነ ሚካኤል እበሃል፣ ሽም ኣቦኺ እውን ተመሳሳሊ እዩ ዳርጋ። እዎ። ጽቡቕ። ሩታ ሓፍተይ ብጣዕሚ እየ ዘድንቐኪ። ማለት ካብተን ኣለዋና ንብለን ኣርቲስት ሓንቲ፣ ካብ ብልቢ ንፈትወን ኣርቲስት ናብ ልቢ ትተርፊ ዓይነት ኣርቲስት ኢኺ እሞ ብጣዕሚ እየ እንዳይ ኣድንቖተይ ብቓላት ንኽገልጸልኪ ንባዕሉ እውን ቁሩብ ክብድ ክብለኒ እዩ። እሺ፣ የቐንየለይ ዝሓወይ። ቴንክ ዩ፣ ቴንክ ዩ ዝሓወይ። ጽቡቕ፣ ጽቡቕ ሩታ ሓፍተይ። ናትኪ ሂበኪ ሽግር የብሉን። ኣብ ስራሕ ከይትህልው ግን ምናልባት ከይርብሸኪ። ጸገም የብሉን። ኦኬ። ኣነ ኸኣ ኣጋጣሚ ካብ ጀርመን እንደ ሕጂ መጽየ፣ ምናልባት እዛ ዕድል ረኺበያ ዘለኹ ኣጋጣሚ ቴሌፎንኪ ምስ ረኸብኩ፣ እታ ዕድል ንኸይተምልጠኒ ኢለ እየ ደዊለልኪ። ኣራይ፣ ጽቡቅ ጌርካ፣ የቐንየለይ። ሩታ ሓፍተይ፣ ከመይ ኢኺ? ኣብ ሰብ ዘለኪ ኣቀራርባ ከመይ እዩ? እንታይ ኢልካኒ? ኣብ ሰብ ዘለኪ ኣቀራርባስ ከመይ እዩ? ማለት? ማለት ምስ ዝኾነ ሰብሲ ንሌላ ንገለ ንገለስ ከመይ ኢኺ? ኦፕን ነገር ዲኺ ዋላስ? እዋ፣ እንታይ ጸገም ኣለዎ ደኣ? እወ፣ ማለት ኣነ ሕጂ ክመጽእ ከለኹ ካብ ጀርመን ምንኣስ ሓወይ ኣብኡ ገዲፈ እየ መጽየ። ኣነሲ ምንኣስ ሓወይ ኣብኡ ገዲፈ እየ መጽየ ኣብ ጀርመን ማለት እዩ። ኣይሰምዓካን እየ ዘለኹ። እወ፣ ቁሩብ ጫውጫው በዚሑ ኣሎ ከባቢኺ፣ ተትንቀሳቐስ ጽቡቕ ነይሩ ሩታ ሓፍተይ። ሶሪ ግን። ኣብ መኪና እየ ዘለኹ ኮይነ እኮ እየ። ኦኬ። ማይ ክሃርም ኣሎ። ኦኬ። ሕጂ ድብለክሲ ኣብ ጀርመን ክመጽእ ከለኹ ኣነሲ ምንኣስ ሓወይ ገዲፈ እየ መጽየ። ጀስ ንሱ ሩታ ክብል ብጣዕሚ በቃ እንዳይ ፍቓደኛ ተኾንክስ ከላለየኩም እሞ ዝኾነ ነገር ንክትገብሩ ኢለ እየ። እንታይ ክትገብር? ማለት ክትላለዩ ጀስ ብናትኪ ስምዒት በቃ ሩታ ክመጽእ ከለኹ ናብዚስ ግድን ኣራኽበኒ ገለገለ እንዳበለኒ እዩ መጽእ። ጸገም የብሉን ክላለዩ እየ ሓራይ። ናይ ብሓቂ? ብሓቂ ዝተሽክር ኣለዎ። ኦኬ። እሞ ሩታ ሓፍተይ ኣበይ ክረኽበኪ ደኣ እሞ? መዓስ ክረኽበኪ ክእል? መዓስ ማለት እዩ? ኣብ ዝጠዓመኪ፣ ኣነ ጀስት ዋን ዊክ እያ ዕድል ደላትኒ። መዓስ ማለት እዩ? ኣብ ዝኾነ ቦታ ኣብ ዝጠዓመኪ ንዓኺ። ሓንቲ ሰሙን ዕድል ኣላትኒ ቅድሚ ምምላሰይ። ሃይ ሩቲ። ምስ ሩቲ መስመር ኣቢና ኣሎ፣ ደጊማ ክፍትነላ እየ። ምሳይ ጽንሑ ክቡራት ተዓዘብቲ። ፈሪሓ እያ መስለኒ መኪና ከይትጋጮ። ኣብ መኪና ኣለኹ እንዳበለት። ሄሎ። ሃይ ሩታ ሓፍተይ። ሶሪ። ናይ ጸገም የብሉን፣ መስመር መስለኒ ተዓጽዩ። በቃ ደሓን ክድውለልካ እየ። ናትካ ነዛ ቴሌፎን? እወ ናተይ እንዳ፣ ጀስት ግን ሓንቲ ሰሙን እያ ዕድል ዘላትኒ ንዓይ ሕጂ። ኣብ ውሽጢ ሰሙን ፍቓደኛ ተኾንኪ። ኣብዚ ሰሙን እዚ ግድን ክድውለልካ እየ። ኦኬ ሩታ ሓፍተይ። ብዝኾነ ሩታ ሓፍተይ እንታይ እስከ ከምዚ ምሻሉ ይቕሬታ ዘረባ ንውሕ ኢልኪ ከይከውን። እሱ ምስ ሙሉእ ከም ዝሃራርፎት ዋላ ክምርዓዋ ክውድኣላ እንዳበለ እዩ ዝጽበ ዘሎ። ግን እስኺ ካልእ ናትኪ መደብ ክህልወኪ ይኽእል፣ ናትኪ ፕላን ገለ it's up to you ምሻሎ፣ ናትኪ መደብ እዩ፣ እስኺ ክትፈልጥዮ። ግን ካልእ ትረፍሲ ሌላ ጌርኪ ዝኾነ ነገር ከተረድእለይ ስለ ዝደለኹ እዩ። እሺ፣ ክድውለልካ እባ፣ ሕጂ ኣብ ዝኾነ ስራሕ ኣለኹ። ኦኬ፣ በቃ በል ሩታ ሓፍተይ። ሶሪ ሩታ ዓይነይ፣ እዚ ብምኽንያት በዓል ፋሲካ ነዳልዎ ዘለና መደብ ፕራንክ እዩ። ብጣዕሚ እየ ደመስግነኪ ሩታ ሓፍተይ። እሺ፣ ሓራይ፣ ሽግር የለን። ቴንክ ዩ፣ ቴንክ ዩ ሩታ ሓፍተይ። ብዚ ምኽንያት ተመሓላልፍዮ መልእኽቲ ኣለኪ? ወላ ሓደ፣ ወላ ሓደ የለን። እሺ ሩታ ሓፍተይ፣ ክድውለልኪ እየ፣ ምለሰኪ እየ። እሺ፣ ቻው፣ ቻው። ሩታ ሓሪቓ ኣላ መስለኒ። ደተሓላልፎ መልእኽቲ የብለይን ኢላ ዓጽያትና ኣላ። ደሓን ተመሊስና ክንድውለላ ኢና ክቡራት ተዓዘብቲ። ሕራይ ክቡራት ተዓዘብትና፣ ሕጂ ድማ ናባኹም ደብለልኩም ስነ ጥበባዊ ሃኒባል ቴድሮስ እዩ። እንዲያሞ እስከ ንኸይድ ንፈትን፣ ንሃኒ ኸኣ እንታይ ይብለና ንስማዕ። ደዊለሉ ኣለኹ ንሃኒ። ሄሎ፣ ሄሎ፣ ሃኒ ሓወይ። መርሓባ። ሰላም ድዩ? እግዚኣብሔር ይመስገን። ጽቡቕ፣ ጽቡቕ፣ ሃኒ ሓወይ፣ እግዚኣብሔር ይመስገን። ብስራሕ ደልየካ ነይረ ክንዘራረብ፣ ሃኒ ሓወይ። ኦኬ፣ ጸገም የለን። ቁሩብ ናይ ኣድቨርታይዝ ገለ ገለ ስራሕ ነይሩ እሞ፣ ሰባት እዮም ጽቡቕ ገብረልካ ክእል እዩ ገለ ገለ ስለ ዝበሉኒ፣ ናትካ ቴሌፎን ሂቦምኒ ደዊለልካ። ኦኬ፣ ጸገም የለን። ናይ ምንታይ ኣድቨርታይዝ ማለት እዩ? ኦኬ፣ ማለት እቲ ስራሕ ሓድሽ ስራሕ ስለ ዝኾነ ቁሩብ ክብድ ክብል ይኽእል እዩ፣ ግን ቀስ ኢልና ክንረዳድኣሉ ንኽእል ኢና። ኦኬ። ማለት ከምዚ ናይ ባህላዊ ሕክምና ገለ ገለ ነገራት እንድዩ? ናይ ባህላዊ ሕክምና። ማለት ከመይ ማለት ናይ ባህላዊ? ባህላዊ ሕክምና ንኣብነት ትካልና ሕጂ ኣብ ከባቢ ሳፋሪ የተባበሩት ዘሎ ባቢ ህንጻ ድዩ ርኢኻዮ ተለኻ? ኣብኡ እዩ ዘሎ እቲ ትካል ማለት እዩ፣ ኣብቲ ልዕሊ እቲ እንዳ ነዳዲ። ሕራይ። ሕጂ ቁሩብ ኣድቨርታይዝ ገለ መለ ገለ ክትገብረለይ ደልየ። ኦ፣ ኖ፣ ኖ፣ ናይ ምንታይ ባህላዊ ሕክምና ማለት እዩ? ማለት እቲ ባህላዊ ሕክምና ዝበሃል ከመይ ማለት እዩ? ኣሎ፣ ኩሉ ውሽጣዊ ሕማማት ይኹን ስንፈት ወሲብ ዘለዎም ሰባት ኣለዉ። ኣብ ርእሲ ኩሉ ስንፈት ወሲብ ምሽ ኣሎ፣ ቁሩብ ከምዚ በባህላና ቁሩብ። ኦኬ። ሶራ ንሓወይ። እንሻሎ ኣብቲ ሕክምና ፓርት ናቱ ስለ ዝኾነ እየ ዝነግረካ ዘለኹ። ዋይ፣ እሞ ብኻልእ ሕማም እንዳለ ትነግረኒ። ናብኣ ኬድካ ኢለ ኣነ እዚ ሓራይ። ኖ፣ ማለት እቲ ዝርዝራት ክነግረካ ስለ ዘለኒ፣ ሶሪ፣ ብኻልእ እንታይ ዝበሃል ገብረካ ነይርኒ፣ ግን ደሓን። ሕጂ ናይ ኮሚታት ውሽጣዊ ሕማማት ይኹን ገለመለ ኣለውን፣ ከምዚ ዓይኒ ሰብ ገለገለ ዝነገራት ነገር እውን ኣሎ። ሻሎ ብዙሕ ዓይነት ሕክምና እዩ ዘሎ። ዲፕሊ ከምዚ ኮፍ ኢልና እንዳተረዳዳእና ተዘርእየካ ምሓሸ። ኦኬ፣ ሃና ሓወይ፣ ግን ስራሕ ተረዲእካ ኣሎ ምሽ? ከመይ ከመይ ከም ዝኸውን? ጀስት ስኻ ባህላዊ ክዳን ጌርካ ገለመለ ከምኡ ይኸውን ዘለዎ፣ ባህላዊ ስለ ንብል ዘለና ቁሩብ ከምኡ ብላነ። ከመይ ሓሳብ ናትካ ኸ? ጽቡቕ፣ ጸገም የለን። ኦኬ፣ ሃና ሓወይ፣ ቴንክ ዩ ስለቲ ክቢርካ ዛረብን ጸናሕካ። ሃና ሓወይ፣ ኣነ እውን ትቕበለኒ ኢለ ኣይሓሰብኩን ጸኒሐ። ኣብ ገሊኡ ሰባት ስምሩር እዩ ሽምካ እንድዒ። ናተይ ድዩ? እወ፣ ቴሌፎን ኣይቅበልን እዩ ገለገለ ድብል ሕሜታታት ብዙሕ ሰሚዐ ሲ፣ ጀስት እንታይ ዕድለይ ኢለ እየ ፈቲነ። ደሓን ርኢኻያ ኣለኻ ግን ከም ዝቕበል ዶ? ብዝኾነ ኣድኒቐካ ኣለኹ። እቲ ሪስፔክት ናትካ እውን ከምዚ ምሻሎ ክትተባባዕ ድግባኣካ ስነ ጥበባዊ ኢኻ። ቴንክ ዩ ሃና ሓወይ። ቴንክ ዩ። ሕጂ ንመዓስ ጥዕመካ? መዓስ ተራኺብና ከነዕልል ንኽእል? ኣብ ዝኾነ ግዜ ጸገም የለን። ኣብ ፍሪ ዘለኻሉ ኣነ ኸዓ ፍሪ ዘለኹ። ጀስት ኣነ ኣብ ዝኾነ ታይም ፍሪ እየ ዘለኹ፣ ክጥዕመኒ ይኽእል እዩ። ምኽንያቱ እቲ ስራሕ ብትካል ብሰራሕተኛ ገለገለ ስለ ዝኾነ ጀስት ኣነ ወፂአ ከዘራርበካ ክእል እየ። እስኻ ግን ኣብቲ ምናልባት ስእሊ ገለገለ ከይህልወካ ምስቲ ናትካ ስራሕ ግዜ ከየጻበልካ መታንሲ ኣብቲ ስኻ ዝጠዓመካ ተድኾን ምሓሸ ነይሩ። ኦኬ፣ ጸገም የለን። ሕራይ ዛዕባ ጸገም የለን። ደዋወል እሞ። ኦኬ፣ መዓስ እሞ ክድውለልካ? ማለት ሹር ኮይነ ክድውለልካ ድኽእል፣ ሹር ኮይነ ክድውለልካ ድኽእል መዓልትስ መዓስ እዩ? ጽባሕ ወላ ደውለለይ፣ ጸገም የለን። ጽባሕ? ኣዎ። ኦኬ፣ ሃና ሓወይ፣ ቴንክ ዩ። ክነግረካ እየ። ደሓር ኣብቲ ከይረሳዕክዎ፣ ኣብቲ ንገብሮ ነገራት ጨጉርኻ ክምሸጥ ኣለዎ ገለገለ። ግን ሕጂ ጨጉሪ ቆሪጽካ ኣለኻ መስለኒ፣ ከመይ ክንገብር ንኽእል? ደሓን ኮፍ ኢልና ገለና ንለብስ፣ ጸገም የለን። በቃ፣ ቴንክ ዩ ሃና ሓወይ። You're welcome. ሃኒተይ፣ ቴንክ ዩ፣ ብጣዕሚ እየ ደመስግነካ። ብምኽንያት በዓል ፋሲካ ደዳለናዮ ናይ ቴሌፎን ፕራንክ እዩ ነይሩ። ብጣዕሚ እየ ደመስግነካ ሃና ሓወይ። በዚ ምኽንያት ዝኾነ ዕድል ክበካ፣ ሰላም ትብሎም ወይ ዝኾነ መልእኽቲ ተተሓላልፎ ተለካ። ርሑስ ኣውደ ዓመት ንኹሉ ህዝቢ፣ ርሑስ ኣውደ ዓመት ዝዓርከይ ማዕረ። ቴንክ ዩ፣ ቴንክ ዩ ሃና ሓወይ፣ ንዓኻ እውን ምስ ኩሎም ፋሚሊኻ፣ ኩሎም ፈተውትኻ ዝኾነ ጽቡቕ በዓል፣ ጽቡቕ ሰናይ ዝኾነ በዓል ይኹነልካ ዝዓርከይ። ኣሜን፣ ኣሜን፣ ኣሜን። እሺ። ቴንክ ዩ፣ ቴንክ ዩ ሃና ሓወይ። ክቡራት ተዓዘብትና፣ ርኢኹሞ ኣለኹም ሃኒ እውን ድበለና ናይ ብሓቂ ብኽብረት ዘለዎ ነገር እዩ ተመሊስልና ዘሎ። ብዝኾነ ዕቡይ እዩ ትብል ዘረባታት ትመጽእ ዝነበረት ናይ ሃኒ እውን ኣብዚ መዕገቲ ክንገብረላ፣ ማለት ብዙሕ ዘይኮን ኣብ ውሑድ ሰባት ሰሚዐያ ኣለኹ እሞ ንለኩም። ኣነ ኸ እንታይ መስል ርኢናዮ ኣለና ኣይተዓብየልናን እውን። ሕጂ እውን ናብ ካልኦት ከስግረኩም እየ፣ ምሳይ ትጸንሑ። ማራናታ።